ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ መደባትና? መደብ መቃልሕ ስፖርት ሒዝና ቀሪብና ኣሎና። ንምክትታልኩም ብኣኽብሮት ንዕድም። ጋንታ ኣስቤኮ ዕውትቲ ዘዋሪት ዋንጫ ዞባ ማእከል 2019 ኮይና፣ ብፈደረሽን ቅድድም ብሽክለታ ዞባ ማእከል ዝተወደበ ናይ ሰለስተ መድረኻት ዕምሪ ዝነበሮ ዘዋሪት ዋንጫ ዞባ ማእከል 2019 ትማሊ ሰንበት 27 ጥቅምቲ ኣብ ጎደና ኣፍዓበት ከባቢ እንዳ ማርያም ኣሽሓት ኣፍቀርቲ ስፖርትን ናይ ክብሪ ዕዱማትን ኣብ ዝተረኽብሉ ብውዕዉዕ መንፈስ ተዛዚሙ። ተቐዳደምቲ ቀዳማይ ዲቪዥን 121 ኪሎ ሜተር ንምሽፋን፣ ከምኡውን ተቐዳደምቲ ደቂ ኣንስትዮ 80 ኪሎ ሜተር ንምሽፋን ኣብ መስርዕ ተረኺቦም። ልክዕ ሰዓት 10 ቅድሚ ቀትሪ ድማ ውድድሮም ጀሚሮም። ዋላ እኳ ጋንታ ኣስቤኮ ብውልቅን ብጋንታን ብዝዋህለለቶ ነጥቢ ላዕለዋይ ኢድ ሒዛ እንተኣተወት፣ ካብ መወዳድርታ ክለባት ዞባ ማእከል፣ ብፍላይ እኳ ካብ ናይ ውልቂ ተወዳደርቲ ብድሆ ክገጥማ ምዃኑ ትጽቢት ኣፍቀርቲ ስፖርት ነበረ። ኣብቲ ውድድር ምስ እንምለስ፣ ካብ ፈለማ ዙርያታት ተቐዳደምቲ ኣብ ዝተፈላለየ ጉጅለታት ክመቓቐሉን ክእከቡን ድሕሪ ምጽናሕ፣ ውድድር ክዛዘም 38 ኪሎ ሜተር ምስ ተረፎ፣ ዳዊት የማነ፣ ሴላ ወልደሚካኤልን ናሆም መልኣከን ሰለስቲኦም ካብ ኣስቤኮ፣ ሮቤል መሓርን መሓሪ ተወልደን ክልቲኦም ካብ ኤሪቴል፣ ኣኽሊሉ ገብረሂወት ካብ ሰምበል፣ ተመስገን ክብሮም ካብ ደንደን፣ ናትናኤል ተስፋኣለም ብውልቂ፣ ሸሞንተ ዝኣባላታ ድልድልቲ ጉጅለ ንመወዳድርታ ራሕሪሓ ንቕድሚት ወጸት። ድሕሪ ናይ 17 ኪሎ ሜተር ጉዕዞኣ ግና ብዓባይ ጉጅለ ተዋሒጣ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ከኣ፣ ተቐዳዳማይ ክለብ ኣስቤኮ ሜሮን ክብረኣብ ንውድድሩ 42 ኪሎ ሜተር ኣብ ሰዓት እናተሓንበበ ቀዳማይ ኮይኑ ክዕወት እንከሎ፣ ሃገር ዓንደማርያም ሰምበል፣ ናሆም መኮነን ኤሪቴል፣ ቶማስ ጎይትኦም ኣስቤኮ፣ ሲራክ ተስፎም ኤሪቴል፣ ኣኽሊሉ ገብረሂወት ሰምበል፣ ንያት ርእሶምን ኣሌክሳንደር ኢሳቕን ክልቲኦም ብውልቂ፣ ተስፋይ ምሕረተኣብ ሰምበል ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብሓፈሻ ብናይ ሰለስተ መድረኽ ውድድር ብውህሉል ዕዉታት ከኣ፣ ቶማስ ጎይትኦም ኣስቤኮ ወርቂ መዳልያን 2500 ናቕፋን፣ ሜሮን ክብረኣብ ኣስቤኮ ብሩር መዳልያን 2000 ናቕፋን፣ ናሆም መኮነን ኤሪቴል ነሓስ መዳልያን 1500 ናቕፋን ካብ ቀዳማይ ክሳብ ሳልሳይ ዕዉታት ዘዋሪት ዋንጫ ዞባ ማእከል ብምዃን ተሸሊሞም። ብጋንታ ከኣ ኣስቤኮ ብ75 ነጥቢ ተሸላሚት ዘዋሪት ዋንጫ ዞባ ማእከል ኮይና። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 80 ኪሎ ሜተር ውድድር፣ ናይ ውልቂ ተቐዳዳሚት ብስራት ገብረመስቀል ከምኡውን ተቐዳዳሚት ክለብ ደንደን ዮርዳኖስ ርእሶም ንመወዳድርተን ብነዊሕ ፈልየን ኣብ ሰዓት 40.6 ኪሎ ሜተር እናተሓንበባ ቀዳመይትን ካልኣይትን ኮይነን ክዕወታ እንከለዋ፣ ሚለና ያፌት ሰራይር ሳዋ፣ ሞሳና ደበሳይ ደንደን፣ ሞናሊዛ ኣርኣያ፣ ሱዛና ፍስሃየን ክልቲኤን ካብ ደቡብ፣ ኣድያም ተስፋኣለም ጋላ ንፍሒ ካብ ሳልሰይቲ ክሳብ ሻብዐይቲ ብምዃን ናይ መድረኽ ዓወት ኣመዝጊበን። ብሓፈሻ ኣብ ናይ ሰለስተ መድረኽ ተሸለምቲ ከኣ ሚለና ያፌት ሰራይር ሳዋ ወርቂ መዳልያን 2000 ናቕፋን፣ ሞሳና ደበሳይ ደንደን ብሩር መዳልያን 1500 ናቕፋን፣ ብስራት ገብረመስቀል ነሓስ መዳልያን 1000 ናቕፋን ካብ ቀዳመይቲ ክሳብ ሳልሰይቲ ተሸሊመን። ብጋንታ ከኣ ክለብ ደንደን ብ56 ነጥቢ ተሸላሚት ዘዋሪት ዋንጫ ዞባ ማእከል ኮይና። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ናይ 88 ኪሎ ሜተር ናይ ውልቂ ተቐዳዳማይ ዳንኤል ይሕደጎ ንውድድሩ ብ2:11:28 ብዝኾነ ግዜ ኣብ ሰዓት 40.1 ኪሎ ሜተር እናተሓንበበ ክዕወት እንከሎ፣ ናሆም ገዛኢ ኤሪተል፣ ናሆም መንገሻ ሰምበል፣ ጴጥሮስ መንግስ ኤሪተል፣ ግርማይ ዮውሃንስ ብውልቂ፣ ሴም ብርሃነ ደቡብ፣ ያፌት ዳንኤልን ፍስሃየ ተኪኤን ክልቲኦም ብውልቂ፣ ሳሙኤል ተወልደ ሰምበል፣ ኣኽሊሉ ኣተሽም DHL ካብ ካልኣይ ክሳብ 10ይ ናይ መድረኽ ዕዉታት ክኾኑ እንከለዉ፣ ብሓፈሻ ብውህሉል ተሸለምቲ ከኣ ዳንኤል ይሕደጎ ብውልቂ ወርቂ መዳልያን 2000 ናቕፋን፣ ናሆም ገዛኢ ኤሪተል ብሩር መዳልያን 1500 ናቕፋን፣ ጴጥሮስ መንግስ ኤሪተል ነሓስ መዳልያን 1000 ናቕፋን ካብ ቀዳማይ ክሳብ ሳልሳይ ዕዉታት ክኾኑ እንከለዉ፣ ብጋንታ ከኣ ኤሪተል ብ56 ነጥቢ ተሸላሚት ዘዋሪት ዋንጫ ዞባ ማእከል 2019 ኮይና። ካብ ተቐዳደምቲ ሳልሳይ ዲቪዥን ብናይ ሰለስተ መድረኽ ውህሉል ተሸለምቲ ከኣ ሴም ግርማይ ካብ ክለብ ደቡብ ወርቂ መዳልያን 1500 ናቕፋን፣ ሲራክ ምስጉን ብውልቂ ብሩር መዳልያን 1000 ናቕፋን፣ ሜሮን ግርማይ ኣኽርያ ነሓስ መዳልያን 500 ናቕፋን ተሸሊሞም። ብተወሳኺ ተቐዳደምቲ ማውንቴን ባይክ ኣብ ዘካየድዎ ናይ ሰለስተ መድረኽ ዘዋሪት ዋንጫ ዞባ ማእከል ካብ ክሊ ዕድመ 17 ልዕሊኡን ኤሳው ጻህየ ወርቂ መዳልያን 1500 ናቕፋን፣ ኣንጀሎል ገብርኤል ብሩር መዳልያ 1000 ናቕፋን፣ ፋሲል ተስፋልደት ነሓስ መዳልያን 700 ናቕፋን። ካብ ክሊ ዕድመ 15-16 መዋእል ግርማይ ወርቂ መዳልያን 1000 ናቕፋን፣ ኤስሮም እስቲፋኖስ 700 ናቕፋን ብሩር መዳልያን፣ ሰናይ ሕሩይ ነሓስ መዳልያን 500 ናቕፋን፣ ብጋንታ ከኣ ጽንዓት ተዓዋቲት ዘዋሪት ዋንጫ ዞባ ማእከል 2019 ኮይና። ካብ ማውንቴን ባይክ ደቂ ኣንስትዮ ሳሮን ተኽለ ወርቂ መዳልያን 1500 ናቕፋን፣ ትዕግስቲ ፍስሃየ ብሩር መዳልያን 1000 ናቕፋን፣ ሮማና ጉዕሽ ነሓስ መዳልያን 700 ናቕፋን ሰለስቲኤን ካብ ጋንታ ዓራግ ዕዉታት ክኾና እንከለዋ፣ ብጋንታ ከኣ ጋንታ ዓራግ ተዓዋቲት ዘዋሪት ዋንጫ ዞባ ማእከል ኮይና። ካብ ክሊ ዕድመ 12-14 ሄርሞን ኢሳቕ ጽንዓት ወርቂ መዳልያ 700 ናቕፋ፣ ናትናኤል ተኽለ ብሩር መዳልያ 500 ናቕፋ፣ ዮሴፍ ኣለም ነሓስ መዳልያ 250 ናቕፋ ካብ ቀዳማይ ክሳብ ሳልሳይ ዕዉታት ክኾኑ እንከለዉ፣ ብጋንታ ከኣ ጋንታ ጽንዓት ዕዉቲ ዘዋሪት ዋንጫ ዞባ ማእከል 2019 ኮይና። ዕዉታት ካብ ኢድ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ሓላፊ ጨንፈር ስፖርት ዞባ ማእከል ኣቶ ክፍለ ኣብርሃን ካልኦት ሓለፍቲ ፈደረሽን ብሽክለታ ዞባ ማእከልን ሽልማቶም ተቐቢሎም። ህዝባዊ ርክባት ፈደረሽን ቅድድም ብሽክለታ ዞባ ማእከል ተኽሊት ኢሳቅ ሳንዲያጎ። ቅነ ስፖርት እዚ ተወርዋሪ ሓይሊ ቀጺሉ። ቀዳም ክለባት ባርዕን ዛራን ብክልቲኡ ጾታ ናይ ቀዳማይ ዙርያ ጸወተአን ኣብ ዝዛዘማሉ ከም ልሙድ ናይ ኩዕሶ እግርን መርበብን ግጥመን ኣካይደን። ኣብ ናይ ደቂ ኣንስትዮ ጸወታ እዘን ክለባት ነታ ኣብ ሰለስተ ጸወታ ዘይተሳዕረት ጋንታ ባሪዑ ናይ ዓወት ግምት ተዋሂቡ። ክልተ ዓወትን ሓደ ስዕረትን ኣመዝጊባ ዝነበረ ዛራ እውን ነዚ ጸወታ ብቐሊል ኢዳ ከም ዘይትህበሉ ከተረድእ ካብ ፈለማ ጽቡቅ ክትንቀሳቐሰሉ ፈቲና ነበረት። እንተኾነ ተጻወትቲ ጋንታ ባርዕ ውሁድ ጸወተአን ሓይለን ብምቕራብ ንልዳት ዛራ ወረርኦ። ክልተ ሸቶታት ካብ ቤሉል ዕብዮ፣ ካብ ሄርሞን ብርሃንን ሪም ካሕሳይን ከዓ ሓንቲ ሸቶታት ብድምር ኣርባዕተ ሸቶታት ብምምዝጋብ ድማ 4-0 ናብ ዕረፍቲ ኣምርሓ። ድሕሪ ዕረፍቲ ተጻወትቲ ባርዕ ንጸወታ ዓብሊለን ኣብ ክልል ልዳት ዛራ እኳ እንተወዓላ ነቲ ዕድላት ግን ብዝግባእ ክጥቀማሉ ይከኣላን። ንተኸላኸልትን ሓለውቲ ልዳትን ዛራ ኣብ ጽዑቕ ስራሕ ዝጸመደ ጸወታ ድማ ናይ ዳናይ ሰሎሞን ሸቶ ጥራሕ እዩ ከዝርኦ ክኢሉ። ጸወታ ከዓ ብዓወት ባርዕ 5-0 መፈጸምታ ረኺቡ። ተጻወትቲ ባርዕ ነዚ ናይ ቀዳማይ እግሪ ጸወታ ብመሪሕነተን ክዛዝምኦ ክኢለን ኣለዋ። ደቂ ተባዕትዮ ባርዕን ዛራን ካብ ኩሉ ዝተኻየደ ናይ ቀዳማይ እግሪ ጸወታ ብዲስፕሊን ይኹን ብስፖርታዊ መንፈስ ብሉጽ ጸወታ ሒዞም እዮም ቀሪቦም። እዚ ካብ ፈለማ ናይ ምጥቃዕ ስልቲ ዝነበሮ ንኽልቲአን ክለባት ኣገዳሲ ዝነበረ ጸወታ እዚ ተኸላኻሊ ባርዕ ተስፋይ ሳምሶን ኣብ ውሽጢ ክሊ ሳንዱቕ ቅላዕ መቕጻዕቲ ጽብቕቲ ፈተነ ከካይድ ተራእዩ እዩ። ተጻወቲ ዛራ እውን ሓላው ልዳት ባርዕ ዘድሓና ጽብቕቲ ፈተነ ኣካይዶም ነይሮም እዮም። ምስ ጽቡቕ ጸወትኦም ግና ናይ መሪሕነት ሸቶ ከየመዝገቡ ናብ ዕረፍቲ ኣምሪሖም። ድሕሪ ዕረፍቲ እቲ ስፖርታዊ ምትህልላኽ ዝመልአሉ ዙብ ጸወታ መሳጥነቱ ከየጉደለ ቀጺሉ። ተጻወቲ ዛራ ኣብ ፈለማ ናይ ቀዳማይ እብረ ዝነበሮም ብልጫን ንተጻወቲ ባርዕ ከረክብዎም እዮም ተራእዮም። እንተኾነ ግን ተጻወቲ ባርዕ ክጥቀሙሉ ኣይተራእዩን። ዛራ እውን ጉልበቶምን ጥበቦምን ክጥቀሙሉ ኣይከኣሉን። ጸወታ ከዓ ብማዕረ ውጽኢት 0-0 ተዛዚሙ። ክልቲአን ክለባት ናይ ቀዳማይ ዙር ውድድረን ዛዚመን ይርከባ። ኣብ ኩዕሶ መርበብ እዘን ጋንታታት ጋንታ ባርዕ ብደቂ ኣንስትዮ 2-0 ልዑል ምትህልላኽ ዝተንጸባረቐሉ ናይ ደቂ ተባዕትዮ ጸወታ ድማ ባርዕ 3-2 ክትዕወተሉ ክኢላ ኣላ። ጋንታ ባርዕ ድማ ብኩዕሶ መርበብ ብክልቲኡ ጸወታ መሪሕነት ሒዛ ከም ዘላ ዮሃንስ ሃብተገርግስ ጆን ሜራ ኣብ ጸብጻቡ ሓቢሩ። ውድድር ኣትሌቲክስ እዚ ምዕራብ ተዛዚሙ። ስፖርታዊ ንጥፈታት እዚ ምዕራብ ናይ ቀዳማይ ዙርያ ውድድራት ኩዕሶ እግርን መርበብን ክዛዘም እንከሎ ካብ 100 ሜትር ክሳብ 21 ኪሎ ሜትር ዝተሰርዐ ውድድራት ኣትሌቲክስ ድማ ትማሊ ሰንበት ክዛዘም ክኢሉ ኣሎ። ኣብቲ ዝተዛዘመ ቀዳማይ ዙርያ ንጥፈታት ኩዕሶ እግሪ ካብ ምድብ ሀ ቀዳመይቲ ጋንታ ተሰነይ ብ12 ነጥቢ፣ ካልአይቲ ጋንታ ፈንቅል ብ10 ነጥቢ፣ ካብ ምድብ ለ ድማ ቀዳመይቲ ጋንታ ዱታ ብ19 ነጥቢ፣ ካልአይቲ ጋንታ ኣውላ ብ14 ነጥቢ ይመርሓ። ኣብ ኩዕሶ መርበብ ካብ ምድብ ሀ ሂላልን ገልዓሎን ክመርሓ እንከለዋ፣ ካብ ምድብ ለ ድማ ፈንቅልን ደርማስን መሪሐን ንኻልኣይ ዙርያ ይዳለዋ ኣለዋ። ካብ ዕለት 23 ክሳብ ዕለት 27 ጥቅምቲ ኣብ ዝተኻየደ ውድድር ኣትሌቲክስ ድማ ብሰንበት መፈጸምታ ረኺቡ ኣሎ። እቲ ካብ 100 ሜትር ክሳብ 21 ኪሎ ሜትር ዘጠቓለለ ውድድራት ናይ መዳልያን ገንዘብን ሽልማት ዝነበሮ ኮይኑ፣ ካብ ኩለን ክለባት እዚ ምዕራብ ዝተዋጽኡ ኣትሌታት ተሳቲፎሞ። ኣብቲ ኣዛዚ እዚ ምዕራብ ብርጋዴር ጀነራል ተኽለ ክፍላይ ብርክት ዝበሉ ላዕለዎት ሓለፍትን ኣዘዝትን እቲ እዚ ከምኡውን ስፖርተኛታትን ዕዱማት ኣጋይሽን ሰራዊትን ዝተረኽብሉ ብሰንበት ዝተኻየደ መዛዘሚ ናይ 21 ኪሎ ሜትር ውድድር ፍርቂ ማራቶን ቀዳማይ ፋሲል ኣድማሱ ካብ ጋንታ ኣውላ፣ ካልኣይ ኣድም እድሪስ ካብ ጋንታ ተሰነይ፣ ሳልሳይ ድማ ዓብደላ ዓብዱ ካብ ጋንታ ኣውላ ኮይኖም ብምዕዋት ናይ ገንዘብን መዳልያን ሽልማት ካብ ኢድ ኣዛዚ ግንባር ብርጋዴር ጀነራል ተኽለ ክፍላይ ክዓትሩ እንከለዉ፣ ክሳብ 10ይ ተርታ ዝሓዙ ኣትሌታት ድማ ናይ ገንዘብ ሽልማት ተቐቢሎም። ብዘይካዚ ውድድራት ኩዕሶ እግርን መርበብን ደቂ ኣንስትዮ ብጽቡቕ ይሰላሰል ከም ዘሎን ናይ ካልኣይ ዙርያ ውድድራት ደቂ ተባዕትዮ ኩዕሶ እግርን መርበብን ድማ ካብ ሎሚ ሶኒ ኣትሒዙ ክቕጽል ምዃኑ ወኪል ሓበሬታን ጎስጓስን እዚ ምዕራብ ገሊጹ ኣሎ። ቅነ ስፖርት እዚ ማእከል ቀጺሉ። ቅነ ስፖርት እዚ ማእከል ናይ ካልኣይ ዙርያ ውድድራቱ ብውዑይ ስፖርታዊ መንፈስ የሰላስል ኣሎ። ኣብዚ ሰሙን እዚ ካብ ዘካየዱ ግጥማት ከኣ ዝስዕብ ውጽኢት ተመዝጊቡ ኣሎ። ኣብ ኩዕሶ እግሪ ኣብ ሜዳ መደረ ጋንታ ኪሎማ ምስ ሂላል ኣብ ዝገበርኦ ግጥም ብደቂ ኣንስትዮ ጋንታ ኪሎማ 1-0 ክትዕወት እንከላ፣ ብደቂ ተባዕትዮ ኣብ ዘካየዶ ጸወታ ከኣ ብዘይ ሸቶ 0-0 ተፈላለየን። ከምኡውን ጋንታ ሂምቦል ምስ ደንደን ኣብ ዝገበርኦ ግጥም ብደቂ ኣንስትዮ 1-0 ዝተዓወተት ሂምቦል ብደቂ ተባዕትዮ 2-1 ኣብ ልዕሊ ደንደን ተዓዊታ። ብጽቡቕ ኣቃውማ ትግስግስ ዘላ ኪሎማ ካብታ ብምልክታ ኣተሓሕዛ ኩዕሶ እትነኣድ ኣጥቃዒት ራሄል መብራህቱ ብዝረኸበተን ክልተ ሸቶታታ ንመጋጥምታ ኣዳል 2-1 ብምስናፍ መራሒት ናይቲ ምድብ ኮይና ኣላ። እዘን ክለባት ብደቂ ተባዕትዮ ኣብ ዘካየድኦ ግጥም ጋንታ ኣዳል 1-0 ብጸቢብ ንኪሎማ ስዒራታ። ጋንታ ኣልጌን 3-0 ንጋንታ መርሃዊ ብደቂ ኣንስትዮ ክስዕራ እንከላ ብደቂ ተባዕትዮ ከኣ ብናይ ሓባር ዓወት ነጥቢ ተማቒለን። ብተወሳኺ ብገፊሕ ውጽኢት 5-0 ንናቕፋ ብደቂ ኣንስትዮ ዝሰዓረት ኦማል ኣብ ናይ ደቂ ተባዕትዮ ከኣ 2-1 ንናቕፋ ብምስዓር መሪሕነት ናይቲ ምድብ ሒዛ ኣላ። ጋንታ ደምሒና ብደቂ ተባዕትዮ ንመርሃዊ 3-1 ብምስዓር ናይ መጀመርያ ዓወታ ከተመዝግብ እንከላ ብደቂ ኣንስትዮ ከኣ ብዘይ ሸቶ ተፈላለየን። ኣብ ኩዕሶ መርበብ ካብ ዝተኻየዱ ግጥማት ጋንታ ኣልጌን ብደቂ ኣንስትዮ 2-1፣ ብ1፣ ብደቂ ተባዕትዮ ከኣ 3-0 ንመርሃዊ ኣፋንያታ። ጋንታ ኦማል ምስ ናቕፋ ኣብ ዘካየደቶ ጸወታ ከኣ ብደቂ ኣንስትዮ 2-0 ዝተዓወተት ኦማል ብደቂ ተባዕትዮ ከኣ 3-1 ብመዘና ናቕፋ ተሳዒራ። ብተወሳኺ ደምሒና ንጋንታ መርሃዊ 2-1 ብደቂ ኣንስትዮ፣ ብደቂ ተባዕትዮ ከኣ 3-2 ብምስዓር ዓወታ ጸንቢላ። ጋንታ ኪሎማ 3-0 ንሂላል ብደቂ ተባዕትዮ ክትዕወተላ እንከላ ብደቂ ኣንስትዮ ከኣ 2-1 ተሳዒራ። ጋንታ ኣዳል ብደቂ ኣንስትዮ 2-1 ንሂምቦል ክትስዕራ እንከላ ብደቂ ተባዕትዮ እውን ጋንታ ኣዳል 3-2 ብምዕዋት ናይቲ ዕለት ተዓዋቲት ኮይና። ብተወሳኺ ጋንታ ኪሎማን ጋንታ ኣዳልን ኣብ ዘካየድኦ ጸወታ ጋንታ ኪሎማ 2-0 ብደቂ ኣንስትዮ ስዒራ። እዘን ክለባት ብደቂ ተባዕትዮ ኣብ ዘካየድኦ ግጥም ከኣ ጋንታ ኣዳል 3-2 ተዓዊታ። ኣብዚ ግጥም እዚ ተጻዋታይ ጋንታ ኣዳል ዓብደል ዓዚዝ መሓመድ ብብቕዓቱ ደሚቑ ውዒሉ። ሌስተር ሲቲ ናይ 24 ዓመታት ክብረ ወሰን ተመዓራርያ። ሌስተር ሲቲ ነታ ኣብ ብዝናብ ዝጨቀወ ሜዳ ሴንት ሜሪ ብ10 ተጻወትቲ ዝተጋጠመታ ሳውዝሃምፕተን ትሽዓተ ሸቶታት ብምምዝጋብ ፋሕ ብትና ኣትያትላ። እዛ ናይ ብሬንዳን ሮጀርስ ጋንታ በዚ ውጽኢት ኣቢላ ብነጥቢ ምስ ቸልሲ ብምምዕርራይ ብጸብለልታ ሸቶ ድማ ብምብላጽ ኣብ ሳልሳይ ደረጃ መድረኽ ፕሪምየር ሊግ ረጊጻ ኣላ። ሌስተር ሲቲ እዚ ናይ 9-0 ዓወታ ምስቲ ኣብ 1995 ማንቸስተር ዩናይትድ ኣብ ልዕሊ ኢፕስዊች ዘመዝገበቶ ናይ 9-0 ዓወት ተመዓራርዩ ይርከብ። ኣብቲ ዝተኻየደ ግጥም ቫርዲን ፔሬዝን ሃትሪክ ክሰርሑ እንከለዉ፣ ማዲሰን፣ ቺልዌልን ታይለማኒስን ድማ ሓሓንቲ ሸቶታት ብምምዝጋብ ሌስተር ሲቲ ነዚ ታሪኻዊ ዓወት ክስንድ ኣኽኢሎማ። ሌስተር ሲቲ ብዘይካ እዚ ዝተመዓራረየቶ ክብረ ወሰን በዚ ገፊሕ ዓወት ካልእ ክብረ ወሰናት እውን ጨቢጣ ኣላ። ኣብ ውሽጢ 131 ዓመታት ጸወታ ኩዕሶ እግሪ ዓዲ እንግሊዝ ኣርባዕተ ብሉጻት ጋንታታት ካብ ሜዳኣ ወጻኢ ትሽዓተ ሸቶታት ዘመዝገበት ጋንታ፣ ንማንቸስተር ሲቲ ተኸቲላ ኣብ ታሪኽ ፕሪምየር ሊግ ካልኣይቲ ቅድሚ ዕረፍቲ ጥራይ ሓሙሽተ ሸቶታት ኣብ ሰኪዐት ኣንጻር ጋንታ ዘቑጸረት፣ ከምኡ እውን ኣብ ታሪኽ እዚ ሊግ ድሕሪ ኣርሰናል ካልኣይቲ ኣብ ሓደ ግጥም ክልተ ተጻወትቲ ሃትሪክ ዝሰርሑን ዝብል ክብረ ወሰናት ሒዛ ኣላ ሌስተር ሲቲ። ዕውትቲ ናይ ዝሓለፈ ዓመት ፕሪምየር ሊግ ማንቸስተር ሲቲ ብቐዳም ኣብ ዘካየደቶ ግጥም ፕሪምየር ሊግ ኣብ ሜዳኣ ንኣስቶን ቪላ ዓዲማ 3-0 ተዓዊታ። እዛ ኣብ ካልኣይ ደረጃ መድረኽ ፕሪምየር ሊግ እትርከብ ጋንታ ነዘን መዐወቲኣ ሸቶታት ኣብ ካልኣይ 45 ደቓይቕ እያ ኣመዝጊባተን። ብሉጽ ተጻዋታይ ናይቲ ግጥም ዝተባህለ ራሒም ስተርሊንግ ጋንትኡ ካብ ዕረፍቲ ድሕሪ ምምላሳ ሸቶ ክቑጽር 20 ካልኢት ጥራይ እዩ ወሲድሉ። ሸቶ ራሒም ስተርሊንግ ኣብ ወርሒ ጉንበት ጀራርድ ዲልፎ ኣብ ውሽጢ 11 ካልኢት ዘመዝገባ ሸቶ ስዒባ እታ ዝቐልጠፈት ኣብ ካልኣይ እብረ ጸወታ ዝተመዝገበ ሸቶ ብምዃን ታሪኽ ሰኒዳ ኣላ። ኣብ መበል 65 ደቂቕ ዴቪድ ሲልቫ ካልኣይቲ ሸቶ ክቑጽር እንከሎ፣ ጉንዶጋን ድማ 5 ደቓይቕ ጸኒሑ ሳልሰይቲ ብምምዝጋብ ሲቲ ናይ 3-0 ዓወት ንክትጓናጸፍ ኣኽኢሎማ። ኣሰልጣኒ ፐፕ ጓርዲዮላ ጋንትኡ ናይ ኣብ ታሕተዋይ ደረጃ ጋንታ ዘለዋ ብቕዓት ኣንጸባሪቓ ክብል ቅድሚ ዕረፍቲ ሲቲ ንዘንጸባረቐቶ ደረጃ ብቕዓት ወቒሱ። እዚ ኣሰልጣኒ ብዛዕባ ኣብዚ ሊግ ዘለና ደረጃ ኣይኮንኩን ዝሓስብ፣ ብዛዕባ ኩሉ ግዜ ከመይ ንጻወት ኣለና እምበር ብምባል እዩ ኣብቲ ጋንትኡ ዘርኣየቶ ጸወታ ዘለዎ ሻቕሎት ኣተኲሩ ተዛሪቡ። ቸልሲ ናብ ሜዳ በርንሊ ተጓዒዛ ናይ ዝቐዳመ ሰንበት ግጥማ ኣካይዳ። ጸወታ 20 ደቓይቕ ኣብ ዘለዓለሉ ግዜ ድማ ክሪስቲያን ፑሊሲክ ንሸለልትነት ተጻዋታይ ኣንጻር ጋንታ መዝሚዙ ጋንትኡ ቸልሲ መሪሕ ነዘተሓዘታ ሸቶ ኣቑጺሩ። በርንሊ ድሕሪ እዛ ዝተመዝገበታ ሸቶ ዝተበራበረት መሲላ ብምቕራብ ንሸቶ ዝኾና ኳዕሳሱ ናብ ልዳት ቸልሲ ክትልእኽ ተራእያ። እንተኾነ ግና ኣቐዲሙ መሪሕነት ቸልሲ ዘተሓዘ ፑሊሲክ ዕረፍቲ ቅድሚ ምእካሉ ደጊሙ ውጽኢት ጌጋ ተጻዋታይ በርንሊ ዝነበራ ኩዕሶ ኣብ ሰኪዐት ኣንቢሩ። ቸልሲ ድማ 2-0 ንዕረፍቲ መሪሓ ወጽያ። በዓል ውዕለት ቸልሲ ኮይኑ ዘምሰየ ክሪስቲያን ፑሊሲክ ቀዳማይ ኣሜሪካዊ ተጻዋታይ ኣብ ግጥም ፕሪምየር ሊግ ሸቶ ዘቑጸረ ኮይኑ ታሪኽ ሰኒዱ ኣሎ። ድሕሪ ዕረፍቲ ኣብ መበል 55 ደቂቕ ፑሊሲክ ካብ ኩርናዕ ብዝተላእከት ኩዕሶ ቸልሲ ሰለስተ ሸቶታት ክስነድ ብምግባር ሃትሪክ ሰሪሑ። 2 ደቓይቕ ጸኒሑ ድማ ዊልያን ብእትነኣድ ቅላዕ ራብዐይቲ ሸቶ ስለ ዝወሰኸ ውጽኢት ናብ 4-0 ክብ ኢሉ። ጸወታ ብኸምዚ እናቐጸለ ኣብ መበል 75 ደቂቕ ታሚ ኣብርሃም ኣብ ክሊ ሳንዱቕ ልዳት በርንሊ ብምውዳቑ ዳኛ ፍጹም ቅላዕ ኣዘዘ። ንምርግጋጽ ድማ ቪድዮ ዳንነት ታሚ ኣብርሃም ተሓንኪሉ ድዩ ወዲቑ ዋላስ ኮነ ኢሉ ምዃኑ ድሕሪ ምርግጋጹ፣ ኣብርሃም ኣብ ዝወደቐሉ እዋን ናይ ዝኾነ ኣንጻር ጋንታ ተጻዋታይ ምትንኻፍ ስለ ዘይነበረ፣ ኣብ ክንዲ ፍጹም ቅላዕ ታሚ ኣብርሃም ብጫ ካርድ እዩ ክጎስም ተራእዩ። በርንሊ 10 ደቓይቕ ናይቲ ፍጻመ ጸኒሓ ኣብ ውሽጢ 2 ደቓይቕ ክልተ ዝነኣዳ ሸቶታት ብምምዝጋብ ንውጽኢት ኣጽቢባቶ እያ። ኣብ መወዳእታ ግን ጸወታ 4-2 ብዓወት ቸልሲ ተዛዚሙ። ካልእ ቀዳም መዓልቲ ኣብ ዝተኻየደ ግጥማት ፕሪምየር ሊግ ብራይተን ንኤቨርተን 3-2፣ ዋትፎርድ ምስ ቦርማውዝ 0-0፣ ከምኡውን ዌስትሃም ምስ ሸፊልድ ዩናይትድ 1-1 ብዝኾነ ውጽኢት ተፈላለየን። ትማሊ ትማሊ ሰንበት ኣብ ሜዳ ኣንፊልድ ንቶተንሃም ዘአንገደት ሊቨርፑል ገና 1 ደቂቕ ኣብ ዘይመልእ ግዜኣ ኬን ብዘመዝገበላ ሸቶ ተመሪሓ ንዕረፍቲ ወፂኣ። ኣብ መበል 52 ደቂቕ ግን ካብ ጆርዳን ሄንደርሰን ብዝተረኽበት ሸቶ ክልቲአን ክለባት ናይ ሓባር ውፅኢት ከመዝግባ ክኢለን። ኣብ መበል 75 ደቂቕ ግን ሳዲዮ ማነ ኣብ ክሊ ሳንዱቕ ድዳት ቶተንሃም ተዓንቂፉ ብምውዳቑ ሊቨርፑል ፍጹም ቅላዕ ረኸበት። ሳላሕ ድማ ሓላፍነት ተቐቢሉ ኣመዝጊባ። ውፅኢት ድማ ናብ 2 ብ1 ተቐየረ። ቶተንሃም ድሕሪ እታ ዝተመዝገበቶም ሸቶ ንኽመዓራረዩ ፈተነታት ከካይዱ ተራእዮም እዮም፣ እንተኾነ ግና ክሰልጦም ኣይከኣለን። እቲ ግጥም ብዓወት ሊቨርፑል 2 ብ1 ክዛዘም ክኢሉ። ሊቨርፑል በዚ ውፅኢት ኣቢላ ዓቢ ዓወት ክስንድ እንከላ፣ ቶተንሃም ድማ በንጻሩ ካብ ሜዳ ወጻኢ ኣንጻር ቀያሕቲ ኣብ ዝተላፈነትሉ ትሽዓተ ጸወታታት እንኮ ዓወት ከይመዝገበት፣ ኣብ ሜዳ ኣንፊልድ ድማ ድሕሪ ጉንበት 2011 ዝኾነ ዓወት ከይሰነደት ትቕጽል ኣላ። ድሕሪ እቲ ግጥም ኣሰልጣኒ ሊቨርፑል የርገን ክሎፕ ኣብ ልዕሊ ሓያላን ክለባት ዘንጸባረቕዎ ዘለዉ ጸወታ ኣዝዩ ከም ዘሐጎሶ ገሊጹ። ነቲ ናይ ትማሊ ጸወታ ምዃኑ እዩ፣ ከምቲ ሓደ ግጥም ክኾነ እትምንዮ ኣዝዩ ዝነኣድ ጸወታ እዩ ነይሩ። ዕድል ድሕሪ ዕድል ፈጢርና፣ ሓላሉዳትና ድማ ሓደ ድሕሪ ሓደ ብዝነኣድ መልክዕ ሸቶታት ኣድሒኑልና ክብል ስምዒቱ ገሊጹ። ሊቨርፑል ረቡዕ ኣብ ግጥም ካራባኦ ካፕ ንኣርሰናል ከተእንግዳ ምዃና ተፈሊጡ ኣሎ። ናይ ቀደም ኣርሰናል ቀጺላ። ኣብዚ ናይ ትማሊ ሰንበት ግጥም ፕሪምየር ሊግ ቅድሚ ዕረፍቲ ካብ ፓፓስታፓሎን ዴቪድ ሉዊዝን ኣብ ልዕሊ ክሪስታል ፓላስ ክልተ ሸቶታት ብምምዝጋብ መሪሕነት ጨቢጣ ዝነበረት ኣርሰናል ድሕሪ ዕረፍቲ ክሪስታል ፓላስ ሸቶ ብምምዝጋብ ክትመዓራርያ ክኢላ እያ። ኣርሰናል ጸኒሓ ብመንገዲ ሶክራቲስ ሸቶ ክስንድ እኳ ክኢላ እንተነበረት ቪድዮ ዳንነት ጎል ኣይኮነትን ኢሉ ድሕሪ ምውሳኑ ሸቶ ክስረዛ ክኢላ እያ። እቲ ጸወታ ድማ ብናይ ሓባር ውፅኢት 2 ብ2 ተፈጺሙ። ኣብዚ ግጥም ሓለቓ ጋንታ ኣርሰናል ግራንት ቻካ ካብ ሜዳ ኣብ ዝቕየረሉ ዝነበረ እዋን ናብ ደገፍቲ ዝቐንዐ ናይ ሕርቃን ስምዒትን ምልክትን ድሕሪ ምንጽብራቑ ስዒቡ ብኣሰልጣኒኡ ተወቒሱ። እዚ ተጻዋታይ ኣብቲ ህሞት ብደገፍቱ ተሸዲዱ እዩ። ኣሰልጣኒኡ ኢምረ እውን ኣብቲ እዋን ዓቕሊ ክገብር ተገዲደ እምበር ቻካ ጽቡቕ ኣይገበረን ክብል ወቒስዎ ኣሎ ነዚ ስዊዘርላንዳዊ። ቻካ ኣብዚ ወቕቲ ብደገፍቱ ክሽደድ ናይ ፈለማ ተርእዮ ኣይኮነን። ማንቸስተር ዩናይትድ ትማሊ ሰንበት ኣንጻር ኖርዊች ገጢማ። ካብ ማክቶሚናይ፣ ራሽፎርድን ማርሻልን ኣከታቲላ ሰለስተ ጎላት ኣመዝጊባ ነታ ድሒራ እንኮ ሸቶ ዝሰነደት ኖርዊች ሲቲ ናይ 3 ብ1 ዓወት ተጓናጺፋ። ድሕሪ ኣብ መኽፈቲ ግጥም ፕሪምየር ሊግ ናይዚ ዓመት ኣንጻር ቸልሲ ኣርባዕተ ሸቶታት ምምዝጋባ ዝነበራ ጽምኢ ዋሕዲ ሸቶታት ኣርውያ። ኣብዚ ግጥም ማንቸስተር ዩናይትድ ራሽፎርድ ሓላፍነት ዝወሰደለን ክልተ ፍጹም ቅልዓት ብሓላው ልዳት ኖርዊች ሲቲ ባኺነን እየን። ኖርዊች ሲቲ ኣብዚ ጸወታ መጸናንዒት እትኾና እንኮ ሸቶ ካብ ሄርናንዴዝ እያ ረኺባታ። መሪሕነት ናይዚ ግጥም ዘትሓዘት ሸቶ ማክቶሚናይ መበል 2000 ሸቶ ማንቸስተር ዩናይትድ ኣብ ፕሪምየር ሊግ ኮይና ተሰኒዳ ኣላ። ማንቸስተር ዩናይትድ እዚ ናይ ትማሊ ጸወታኣ ድሕሪ ወርሒ ለካቲት ካብ ሜዳ ወጻኢ ዘመዝገበቶ ፈላሚ ዓወት እዩ። ማንቸስተር ዩናይትድ ረቡዕ ኣብ ዙር 16 ግጥም ካራባኦ ካፕ ኣንጻር ቸልሲ ጸወታ ይጽበያ ኣሎ። እዚ ከምዚ ኢሉ እንከሎ ፖል ፖግባ ክሳዕ ወርሒ ታሕሳስ ካብ ጸወታ ከም ዝርሕቕ ሶልሻየር ኣፍሊጡ ኣሎ። ወዲ 26 ዓመት ፖግባ ብሰንኪ ዘጋጠሞ ናይ ዓንካር ዓንካሪቶ ማህሰይቲ ካብ መስከረም 30 ካብ ጸወታ ርሒቑ ከም ዝጸንሐ ዝፍለጥ ኮይኑ፣ ኣብዚ ክራማት ናብ ሪያል ማድሪድ ክሰጋገር እዩ ድሕሪ ዝተባህለሉ እዋን ድማ ሽዱሽተ ግዜ ጥራይ ኣብ ሜዳ ተራእዩ ኣሎ። ቅድሚ ወርሒ ታሕሳስ ናብ ጸወታ ናይ ምምላሱ ተኽእሎ ርሒብ ኣይኮነን፣ ምሉእ ብምሉእ ንኽሓዊ ግዜ ከድልዮ እዩ ክብል ድሕሪ ናይ ኖርዊች ሲቲ ዓወቱ ሓቢሩ ኣሎ ሶልሻየር። ብዘይካዚ ትማሊ ሰንበት ኒውካስትል ምስ ወልቭስ 1 ብ1 ብዝኾነ ውፅኢት ማዕረ ተፈላለየን ኣለዋ። መድረኽ ፕሪምየር ሊግ ሒዝዎ ዘሎ ደረጃታት ምስ እንምልከት፣ ቀዳመይቲ ሊቨርፑል ብ28 ነጥቢ፣ ካልአይቲ ማንቸስተር ሲቲ ብ22 ነጥቢ፣ ሳልሰይቲ ሌስተር ሲቲ ብ20 ነጥቢ፣ ራብዐይቲ ቸልሲ ብ20 ነጥቢ፣ ሓምሸይቲ ኣርሰናል ብ16 ነጥቢ፣ ሻድሸይቲ ክሪስታል ፓላስ ብ15 ነጥቢ፣ ከምኡውን ማንቸስተር ዩናይትድ ብ13 ነጥቢ ሻብዓይ ደረጃ ሒዘን ይርከባ። ግጥም ኤል ክላሲኮ ብዘይ ምስርዑ ብዘይ ዝኾነ ጸወታ መቐናቕንቲ ባርሴሎናን ሪያል ማድሪድን ዝቐጸለ ናይ ዝቐዳመ ሰንበት ግጥማት ላሊጋ ቀዳም ኣትለቲኮ ማድሪድ ኣንጻር ኣትለቲኮ ቢልባኦ ገጢማ 2-0 ተዓዊታ። ኣብዚ ጸወታ ንኣትለቲኮ ማድሪድ ሳውል ኣብ መበል 28 ደቂቕ፣ ሞራታ ድማ ኣብ መበል 64 ደቂቕ ብዘመዝገበዎን ሸቶታት እያ ዓወት ተጓናጺፋ። ሞራታ እዛ ናይ ትማሊ ሸቶኡ ናይዚ ወቕቲ ፈላሚ ሸቶኡ እያ ነይራ። ብዘይካዚ ኣብዚ ቀዳመ ሰንበት ካብ ዝተኻየዱ ግጥማት ናይዚ ሊግ ሌጋነስ ንማሎርካ 1-0፣ ሪያል ቫላዶሊድ ኣብ ልዕሊ ኤባር 2-0፣ ሪያል ሶሴዳድ ኣብ ልዕሊ ሰልታ ቪጎ 1-0፣ ግራናዳ ንሪያል ቤቲስ 1-0፣ ኤስፓኞል ንሌቫንተ 1-0፣ ሴቪያ ንጌታፈ 2-0 ከምኡውን ኦሳሱና ንቫሌንሽያ 3-0 ብዝኾነ ውፅኢት ተዓዊተን ኣለን። መድረኽ ላሊጋ ስጳኛ 20 ነጥቢ ኣኪባ ብዘላ ግራናዳ እዩ ተመሪሑ ዘሎ። ባርሴሎናን ሪያል ሶሲዳድን ብተመሳሳሊ ነጥቢ ካልኣይን ሳልሳይን ክህልዋ እንከለዋ፣ ኣትለቲኮ ማድሪድ ራብዐይቲ፣ ሴቪያ ሓምሸይቲ፣ ሪያል ማድሪድ ሻድሸይቲ ከምኡውን ቪያሪያል ሻብዐይቲ ብምዃን ተሰሪዐን ኣለዋ። ኣብ ግጥም ሴርያ ኢጣልያ ኣብ ሳልሳይ ደረጃ ናይዚ ሊግ እትርከብ ኣትላንታ ኣብ ልዕሊ ኡዲኔዘ ናይ 7 ብ2 ገፊሕ ናይ ታሪክ ዓወት ኣመዝጊባ። ኣትላንታ ንኤሲ ሚላን ተኸቲላ ኣብ ትሽዓተ ግጥማት እዚ ሊግ 28 ሽቶታት ዝሰነደት ናይ ቻምፒየንስ ሊግ ጋንታ እያ። መድረኽ ሴርያ ኢጣልያ ድማ ብጁቬንቱስ እዩ ዝቕለስ ዘሎ። ካልአይቲ ኢንተር ሚላን፣ ሳልሰይቲ ኣትላንታ፣ ራብዐይቲ ናፖሊ፣ ሓምሸይቲ ሮማ፣ ሻድሸይቲ ላዚዮ ከምኡውን ሻብዐይቲ ካግሊያሪ ብምዃን ድማ ተመራሪሐን ኣብቲ ሊግ ተሰሪዐን ኣለዋ። ሊግ ኣብ ፈረንሳ ትማሊ ሰንበት ናይ ደርቢ ፀወቱ እዩ ኣሰላሲሉ። እዚ ኣብ መንጎ ፒኤስጂን ማርሴይን ዝተኻየደ ፀወታ ብገፊሕ ዓወት ዓባይ ክለብ ፒኤስጂ እዩ ተዛዚሙ። ኣብዚ ግጥም ኢካርድን ምባፐን ነፍሲ ወከፎም ከክልተ ሽቶታት ብምምዝጋብ ተቐባቢሎም ኣርባዕተ ሽቶታት ብምቑፃር ጋንትኦም ፒኤስጂ ቅድሚ ዕረፍቲ ጥራይ ንፀወታ ክትዕብልሉ ዓቢ ተራ ተፃዊቶም። እዚ ናይ 4-0 ዓወት ንፒኤስጂ ብናይ 8 ነጥቢ ፀብለልታ ኣብ ቅድሚት ክስራዕ ዘኽኣለ ነይሩ። ኣብ መድረኽ ሊግ ኣብ ፈረንሳ ናንተስ ንፒኤስጂ ብ19 ነጥቢ 8 ነጥቢ ድሒራ ክትስዕባ እንከላ፣ ሊለ ድማ ኣብ ሳልሳይ ደረጃ ተቐሚጣ ኣላ። ክቡራት ሰማዕትና፣ ካብዚ ኣስዒብና ሰር ኣሌክስ ፈርጉሰን ካብ ማንቸስተር ዩናይትድ ካብ ዝወፅእ ካብ ዝተፈፀሙ ዓበይቲ ጌጋታት ዝድስስ ትሕዝቶ ኣዳሊና ኣለና። ሰናይ ምክትታል። ቀዳማይ ምትካእ ፈርጉሰን ብዴቪድ ሞየስ። ሰር ኣሌክስ ፈርጉሰን ድሕሪ ኣብ ማንቸስተር ዩናይትድ ተኣምራታዊ ዓወት ምምዝጋቡ ኣብ 2013 ካብታ ጋንታ ከም ዝተፋነወ ይዝከር። እንተኾነ ግን ነዚ ምኩርን ዓወት ዝኣመሉን ኣሰልጣኒ ዛጊት ዝትክኦ ኣይረኸበን ኣሎ። ብመሰረት ናይ ቅድም ተኸላኸሊ ናይታ ጋንታ እንግሊዛዊ ሪዮ ፈርዲናንድ ንቢቲ ስፖርት ዝሃቦ ሓበሬታ፣ ሞየስ ኣብ ዝኾነ ጉዳይ ናይታ ጋንታ ጣልቃ ይኣቱ ነይሩ። እዚ ከምዚ ስራሕ ኣብ ኤቨርተን እንከሎ ዝለመዶ ነገር ክኸውን ይኽእል እዩ፣ ብመጠን ምንኣሰተን ክለባት። ኣብ ከም በዓል ማንቸስተር ዩናይትድ ዝኣመሰላ ዓበይቲ ጋንታታት ግን ከምዚ ዓይነት ኣካይዳ ከም ዘይሰርሕ ብምብራህ፣ ናይዚ ውፅኢት ድማ ሞየስ 10 ወርሒ ኣብታ ክለብ ድሕሪ ምጽንሑ ኣብ መወዳእትኡ ብግዝያዊ ኣሰልጣኒ ሪያን ጊግስ ከም ዝትካእ ኮይኑ፣ ዩናይትድ ድማ ኣብ ሻብዓይ ደረጃ ብምስራዕ ነቲ ዓመተ ውድድር ከም ዝዛዘመቶ ብምግላጽ፣ ሞየስ ካብቶም ንዩናይትድ ብዝግባእ ክመርሑ ዘይከኣሉ ኣሰልጠንቲ ምዃኑ ገሊጽዎ ኣሎ ሪዮ ፈርዲናንድ። ካልኣይ ምምጻእ ሉዊስ ቫን ሃል። ሉዊስ ቫን ሃል ድሕሪ ኣብ ዋንጫ ዓለም 2014 ንሃገራዊት ጋንታ ፈረንሳ ሳልሳይ ደረጃ ሒዛ ክትውድእ ምኽኣሉ ናብ ሜዳ ኦልድ ትራፎርድ ከም ዝመጽእ ተገይሩ እዩ። እዚ ሆላንዳዊ ኣሰልጣኒ ዋላ እኳ ንዩናይትድ ናብ ውድድር ሻምፒየንስ ሊግ ተመለሳን ንዋንጫ ኤፍኤ ካፕ ተዕተራን፣ ኣብ ሜዳ ኦልድ ትራፎርድ ግን ዘሕፍር ናይ ጸወታ ግዜ እዩ ኣሕሊፉ። በዚ ድማ ካብቶም ዘይዕዉታት መስርሕ ምስልጣን ናይታ ጋንታ ኮይኑ ተመዝጊቡ። ሳልሳይ ምፍራም ኣንኸል ዲ ማርያ። ቫን ሃል ናብ ዩናይትድ ምስ መጸ ንከም በዓል ሉክ ሻው፣ ኣንድሬ ሄሬራ፣ ዳሊ ብላይንድን ራዳሜል ፋልካኦን ዲ ማርያን ኣፈሪሙ እዩ። ዲ ማርያ ምስ ልዑል ትጽቢት እዩ ናብታ ክለብ ኣትዩ። ኣብ መጀመርያ ሓሙሽተ ናይ ፕሪምየር ሊግ ጸወትኡ ድማ ሰለስተ ሽቶታት ብምምዝጋብ ንሸቶ ዝኾና ኳዕሳሱ ክቐርብ ጀሚሩ። በዚ ድማ ኣብታ ጋንታ ክደምቕ ከም ዝኽእል ተገመተ። ድሕሪ እዚ ግን ዲ ማርያ ኣብታ ጋንታ ዘይከም ዝተገብረሉ ትጽቢት ክሃጥም እዩ ተራእዩ። ኣብ ቀዳማይ ዓመቱ ድማ ካብታ ጋንታ ክወጽእ ድሌት ብምሕዳሩ ናብታ ክሳብ ሕጂ ዝጻወተላ ዘሎ ክለብ ፒኤስጂ ግዒዙ። ራብዓይ ምሻጥ ሜምፊስ ደፓይን ዊልፍሬድ ዛሃን። ሜምፊስ ደፓይን ዊልፍሬድ ዛሃን ኣብ ዝተፈላለዩ እዋን ንዩናይትድ እኳ እንተተጸንበርዋ፣ እዞም ክልተ ኣጥቃዕቲ ኣብታ ጋንታ ዝድለ ናይ ምጽዋት ዕድልን ግዜን ስለ ዘይረኸቡ ብዘይ ዝኾነ ኣበርክቶ እዮም ናብ ካልኦት ክለባት ተሸይጦም። ድሕሪ ናብ ካልኦት ክለባት ምግዓዞም ድማ ደፓይ ከም ተጠማቲ ተጻዋታይ ናይ ሃገራዊት ጋንታ ሆላንድን ክለቡ ሊዮንን ኮይኑ ክቕጽል እንከሎ፣ ዛሃ ድማ ሓደ ካብቶም ሓደገኛታት ኣጥቃዕቲ ኣብ መድረኽ ፕሪምየር ሊግ ኮይኑ ይርከብ። በዚ ድማ ዓቢ ክሳራ ኣብ ልዕሊ ዩናይትድ ኮይኑ ተሰኒዱ ኣሎ። ሓምሻይ ምምጻእ ሽናይደርሊን። ድሕሪ ኣብ ሳውዝሃምፕተን ምድማቑን ብሃገራዊት ጋንታ ፈረንሳ ጻውዒት ምርካቡን ሞርጋን ሽናይደርሊን ናብዛ ናይ ሕልሚ ጋንታ ብ25 ሚልዮን ፓውንድ እዩ ግዒዙ። እንተኾነ እዚ ኣከፋፋሊ ትሕቲ ዝተገብረሉ ትጽቢት ኮይኑ ናይ ጸወታ ዘመኑ ኣብ ዩናይትድ ሰኒዱ። በዚ ድማ በቲ ንሉዊስ ቫን ሃል ተኪኡ ዝመጸ ኣሰልጣኒ ጆዜ መሪኖ ተደላይነት ስለ ዘይረኸበ ናብ ኤቨርተን ተሸይጡ። ሻድሻይ ዳግመ ምፍራም ፖል ፖግባ። ዩናይትድ ንፖል ፖግባ ድሕሪ 4 ዓመት ካብ ሜዳ ኦልድ ትራፎርድ ኣውፂኣ ናብ ቱሪን ምስዳዳ ብ105 ሚልዮን ፓውንድ ካብ ጁቬንቱስ ምስ መለሰቶ ብደገፍቲ ናይታ ጋንታ ዓቢ ትፅቢት እዩ ተገይሩሉ። ፖግባ ዋላ እኳ ኣብ ብዙሕ ፀወታታት ብሉፅ ምንቅስቃስ እንተረኣየ በቲ ኣታውን ወፃእን ብቕዓቱ ግን ነታ ናይ ፈርጉሰን ዩናይትድ ክመልስ ኣይከኣለን። ቅድሚ ምጅማር እዚ ዓመተ ውድድር ድማ እዚ ፈረንሳዊ ናብ ካልእ ክለብ ክኸይድ ከም ዝደሊ ድሕሪ ምሕባሩ ኣብታ ጋንታ ናይ ምጽናሕ ድሌቱ ኣብ ምልክት ሕቶ የእትዩ ይርከብ። በዚ ድማ ማንቸስተር ዩናይትድ ነቲ ካብቶም ናይ ዓለምና ዝኽበሩ መጠን መሰጋገርን ዝለዓለ መጠን ክፍሊትን ዝረኸቡ ተጻወትቲ ብምግባር ኣባላት ዝገበረቶ ፖግባ እቲ ዝድለ ፍረ ዘይረኸበትሉ ፍጻመ ኮይኑ ይርከብ። ሻብዓይ ምምጻእ ሄንሪክ ማክተርያን። ድሕሪ ኣብ ቦርሲያ ዶርትመንድ ሰለስተ ብሉጽ ናይ ጸወታ ግዜ ምሕላፉ ብኣሰልጣኒ ጆዜ መሪኖ ተጠሚቱ ብ126 ሚልዮን ፓውንድ ናብታ ጋንታ ዝተጸንበረ ማክተርያን ኣብ ቀዳማይ ዓመቱ ብሰንኪ መጉዳእቲ ብዙሕ ግጥማት ኣየካየደን። ድሕሪ እውን እንተኾነ ኣታ ውፃእ ብቕዓት ብምርኣይ ክሳብ ጥሪ 2018 ኣብታ ጋንታ ብምጽናሕ ከም ቅያር ናይ ኣሌክስ ሳንቸስ ናብ ኣርሰናል ተጸንቢሩ። ሻምናይ ንሳንቸስ ካብ ሕቑፊ ሲቲ ምምንጣል። ማንቸስተር ዩናይትድ ንመቐናቕንታን ጓል ከተማኣን ማንቸስተር ሲቲ በሊጻ ንኣሌክሲስ ሳንቸስ ካብ ኣርሰናል ምስ ኣፈረመቶ ኣብ እዋኑ ከም ዓቢ ዓወት ተሓሲቡ እዩ። ሳንቸስ ናይ 4 ዓመት ውዕል ብምፍራም ንሰሙን 350,000 ፓውንድ ክኽፈል እዩ ተሰማሚዑ። እንተኾነ ግን ሳንቸስ ኣብ 32 ግጥማት ሰለስተ ሹታት ጥራይ ብምምዝጋብ ዘይዕዉት ናይ ጸወታ እዋን ብምሕላፍ ኣብ ክራማት ናብ ኢንተር ሚላን ግዒዙ። በዚ ድማ ብዝወፀሉ መጠነ ገንዘብን ሰሙናዊ ክፍሊትን ንዩናይትድ ዓቢ ክሳራ ከም ዝኾና ይንገር። ታሽዓይ ምግዛእ ፍረድ። ፍረድ ኣብ 2018 ብ52.5 ሚልዮን ፓውንድ ናብታ ክለብ ምስ ተጸንበረ ናይ ዩናይትድ ራብዓይ ዝኸበረ ተጻዋታይ ኮይኑ ታሪክ ሰኒዱ እዩ። እዚ ብራዚላዊ ብማንቸስተር ሲቲ ተጠሚቱ ዝነበረ ኮይኑ ንመስመር ምክፋል ዩናይትድ ዓቢ ረብሓ ክኸውን እዩ ብብዙሓት ተንተንቲ ተገሚቱ። ፍረድ ግን ነዚ ከተግብር ኣይከኣለን ጥራሕ ዘይኮነ ቦትኡ እውን ከውሕስ ኣይከኣለን። 10ይ ምስዳድ ዳሊ ብላይንድ። ዳሊ ብላይንድ ኣብ ናይ 4 ዓመታት ጻንሖቱ ኣብ ዩናይትድ ብዙሕ ቦታ ዝሽፍን እዩ ነይሩ፣ ብፍላይ ኣብ መስመር ምክልኻል። እንተኾነ ብኣሰልጣኒ ሞሪኖ ኣብ ሓደ ቦታ ክእመነሉ ስለ ዘይከኣለ ምስ ቀዳሞት 11 ክስለፍ ኣይከኣለን። በዚ ድማ ብላይንድ ምስ ክእለቱ ናብ ኣያክስ ከም ዝግዕዝ ኮይኑ ኣብታ ጋንታ ድማ ብሉጽ ብቕዓቱ ኣብ ምርኣይ ይርከብ። ንዩናይትድ ድማ ከም ዓቢ ክሳራ ይግለጽ። መበል 11 ምስጓግ ጆዜ መሪኖ። ኣብ 2017-18 ኣብ መድረኽ ፕሪምየር ሊግ ዩናይትድ ካልኣይ ደረጃ ሒዛ ምስ ፈጸመት ሞሪኖ ዘውዲ ዓወት ፕሪምየር ሊግ ከልብሳ ከም ዝኽእል ብብዙሓት ተንተንቲ ተገሊጹ እዩ። ብድሕሪ እዚ ግን እዚ ቃል ክድገም ኣይተረኣየን፣ ምኽንያቱ ዩናይትድ ዝኾነ ለውጢ ከተምጽእ ብዘይምኽኣላ። በዚ ድማ እቲ ደ ስፔሻል ዋን ብዝብል ቅጽል ዝፍለጥ ፖርቱጋላዊ ኣሰልጣኒ ብኦለ ጋነር ሶልሻየር ከም ዝትካእ ኮይኑ። መበል 12 ምውሳኽ ሓድሽ ውዕል ንፊል ጆነስ። ፊል ጆነስ ኣብ ኦልድ ትራፎርድ 8 ዓመታት ረጊጹሉ ኣብ ዘለወሉ እዋን ንውድድራት ፕሪምየር ሊግ፣ FA ካፕ፣ ሊግ ካፕን ኤሮፓ ሊግን ተዓዊትለን እዩ። ኣብዚ ውሑዳት ዓመታት ግን እዚ ተጻዋታይ ብምኽንያት መጉዳእቲ ዳርጋ ኣብ መብዛሕትኡ ግጥማት ኣይተሰለፈን። ብሓፈሻ ኣብዚ ናይ ሎሚ ዓመት ውድድር ኣብ ክልተ ጸወታ ጥራዩ ተሰሊፉ፣ ኣብ ኤሮፓ ሊግን ኣብ ሊግ ካፕን። ዩናይትድ ግን ነዚ ኣብ ከምዚ ኩነታት ዝርከብ ጆነስ ን4 ዓመታትን ፈረቓን ዝጸንሕ ሓድሽ ውዕል ቀሪባትሉ ኣላ። በዚ ድማ ካብ ዓበይቲ ክሳራታታ ኮይኑ ብተንተንቲ ይግለጽ። መበል 13 ምቑጻር ኦሌ ጋናር ሶልሻየር። ዋላ እኳ ሶልሻየር ንቦታ መሪኖ ተኪኡ እንተመጸ ብዙሕ ተቃውሞ እዩ ረኺቡ። ብፍላይ ድማ ሓለፍቲ ናይታ ጋንታ በቲ ኣብ እዋኑ ዝተጓናጸፎ ዓወት ተስፋ ብምግባር ቀዋሚ ኣሰልጣኒ እኳ እንተገበርዎ ብብዙሓት ተንተንቲ ግን ተነቒፎም እዮም። ሶልሻየር ኣብ ብዙሕ ጸወታታትን መስርሕ ምስጋርን ብዝገበሮ ጌጋታት ካብታ ጋንታ ናይ ምውፅኡ ተኽእሎ እናዓበየ ይመጽእ ኣሎ። በዚ ድማ ዩናይትድ ተመክሮ ብዘለዎ ኣሰልጣኒ እንተትእለ ነይራ እዚ ኩሉ ክሳራ ኣይምመጻን ንዝብል ዘረባ ዘራጉድ ኮይኑ ይርከብ። ሶልሻየር ናብ ዩናይትድ ካብ ዝመጽእ ብዙሕ ለውጥታት ገይሩ እዩ። ብፍላይ ድማ ኣብ መንእሰያት ተጻወቲ ከም ናይ ፈርጉሰን ዓይነት ኣገባብ ብምጥቃም ሓዳስ ጋንታ ክሃንጽ እዩ ሓሲቡ፣ እንተኾነ ግን ክዕወት ኣይከኣለን። በንጻሩ ግና ማንቸስተር ዩናይትድ ኣብ 30 ዓመት ታሪኻ ዝኸፈ ኣጀማምራ ክስንድ ገይሩ ይርከብ። ስለዚ ድማ እዛ ብታሪኻ እትሕበን ዓባይ ክለብ ማንቸስተር ዩናይትድ ድሕሪ ፈርጉሰን ካብ ዘካየደቶም ዝበዝሑ መስርሕ ምስጋራት ዕዉታት ክኾኑላ ኣይከኣሉን ኣለዉ። ኣብዚ ናይ ጥሪ ወርሒ ምስጋር ክሳብ 300 ሚልዮን ፓውንድ ብምስላዕ ብዙሕ ለውጥታት ክትገብር መዲባ ዘላ ማንቸስተር ዩናይትድ ናይ መጻኢ ዕድላ እንታይ ክኸውን ግዜ ዝምልሶ ሕቶ ክኸውን እዩ። ዝኸበርኩም ሰማዕትና መደብ መቓልሕ ስፖርት ኣብዚ ፈጺምና ኣለና። ሰላም።